ሰላም፣ ከመይ ትኾኑ ዝተፈተኹም ተኸታተልቲ CMX ራሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ኣብ ግጥም ሃገራውያን ጋንታታት ኣውስትርያን ፈረንሳን ናይ ኣፍንጫ መስበርቲ ዝገጠሞ ሓለቓ ጋንታ ፈረንሳ ኪልያን ሙባፐ ዝሓለፈ መዓልታት ሕብርታት ባንዴራ ፈረንሳ ዝሓዘት ናይ ገጽ መከላኸሊ ማስክ ወድዩ ልምምድ ከካይድ ተራእዩ ነይሩ። ትማሊ ሓሙስ ኣሰልጣኒ ፈረንሳ ዲዲየር ዴሽሳምፕ ብዛዕባ ህላውነት ኪልያን ሙባፐ ኣብ ግጥም ኣንጻር ኔዘርላንድ ኣብ ዝተሓተተሉ ዘሰክፍ ነገራት የብልናን፣ ሪስክ ክንወስድ ንኽእል ኢና ክብል መሊሱ ነይሩ። ሙባፐ ኣብዛ ኣንጻር ኔዘርላንድ ዝካየድ ጸወታ ነታ ለቢስዋ ኣብ ዝተፈላለየ ገጻት ማሕበራዊ መራኸቢታት ክረአ ዝቐነየ ሰማያውን ጻዕዳን ቀይሕ ሕብርታት ዝሓዘት መከላኸሊ ገጽ ማስክ ወዲዋ ክጻወት ኣይክእልን እዩ። እቲ ምኽንያት ኣብ ሕጋጋት ዩኤፍ ብዘስፈሮ ዓንቀጽ ዝኾነ ብሕክምና ዝተኣዘዘ መከላኸሊ ናውቲ ሓደ ሕብሪ ጥራይ ዝሓዘ ምስ ዝኸውን እዩ። ቻምፒዮን ኤውሮጳ ስጳኛዊት ክለብ ሪያል ማድሪድ ብለቓሕ ኣብ መሳርዓ ዝርከብ ኣጥቃዒ ጆሰሉ ተወሳኺ ውዕል ክተቕርበሉ ተዳልያ ኣላ። ብለቓሕ ምስ ሪያል ማድሪድ ዝርከብ ጆሰሉ ክለባት ስዑድ ዝርከበን ብርክት ዝበላ ክለባት ንምስግጋሩ ክለብ እስጳኞል ይሓታ ኣለዋ። ሪያል ማድሪድ ነዚ ወዲ ምኩር ኣጥቃዒ ንተወሳኺ ሓደ ዓመት ኣብ መሳርዓ ንምጽናሕ ነቲ ኣብ ውዕሉ ዝርከብ 1.5 ሚልዮን ዩሮ ክፍሊት ንምኽፋልያ ንተወሳኺ ዓመት ኣብ በርናቡ ከተጽንሖ ደልያ ዘላ። ጆሰሉ ብማልያ ማድሪድ 17 ሸቶታት ከመዝግብ ክኢሉ እዩ። ካብ ዜናታት ሪያል ማድሪድ ከይወፃና ገዲም ተኸላኻሊ ናቾ ፈርናንደስ ናብ ስዑዳውያን ክለባት ንምስግጋር ኣብ ጥርዚ ምብጽሑ ይግለጽ ኣሎ። ናቾ ምስ ሪያል ማድሪድ ዘለዎ ኮንትራት ከበቅዕ 10 መዓልታት ጥራይ ጠሪፍዎ ዘሎ ኮይኑ ክለብ ኣልኢትሓድን ኣልቃዲሻን ናቾ ንምፍራም ዝለዓለ ተገዳስነት ዘለወን ክለባት ኮይነን፣ ናቾ ምስቲ ክለብ ኣልኢትሓድ ዘቕረበትሉ ውዕል ንዝበዝሐ ውልቃዊ ስምምዓቱ ተቐቢልዎ ምህላው ኣብ ዝግለጸሉ ዘሎ ምስዛ ክለብ ክፍርም ዝለዓለ ተኽእሎ ኣለዎ። ብዘይካ እዘን ዝተጠቕሳ ክለባት ስዑዲ ቻምፒዮን ክለብ ኣልሂላል፣ ኣልነስር፣ ኣልኣህልን ነዚ ወዲ 34 ዓመት ምኩር ተኸላኻሊ ዝሃድና ዘለዋ ክለባት እየን። ብዙሓት ጋዜጣታት ኤውሮጳ ናቾ ዝያዳ ስዑድ ዓረብ ናብ MLS ኣሜሪካ ክኸይድ ድላይ ኣለዎ ክብላ ኣብ ዝስምዓሉ ዘለዋ ግዜ፣ ፈረንሳዊት ጋዜጣ ለይኡክፕ ግን ናቾ ምስ ስጳኛዊ ሰልጣኒ ሚካኤል ክሰርሕ ልዑል ድላይ ከም ዘለዎን ናብታ እቲ ስጳኛዊ ዘሰልጥና ክለብ ኣልቃዲሻ ከምርሕ ድላይ ኣለዎ ክትብል ዘርጋሓቶ ዜና ንደገፍቲ ኣልኢትሓድ ዘየሐጎሰ እዩ። ካብ ማድሪድ ክፋኑ ዝወሰነ ናቾ መጻኢኡ ድሕሪ ዩሮ ክፍለጥ እዩ። ብመሰረት ፋብሪኖ ዮማኖ ስጳኛዊት ክለብ ባርሳ ኣብ ዕድጊ ጀረሚ ፍሪምፎንግ ተገዳስነት ኣሕዲራ። ኣሰልጣኒ ባርሳ ሃንስ ፍሊክ ንፍሪምፎንግ ኣብዚ ዓመት ብደቂቕ ተኸታቲልዎ ዝነበረ ኮይኑ ናብ ክለቡ ባርሳ ንምግዓዙ ድላይ የሕዲሩ ኣሎ። ፖርቱጋላዊ ካንሴሎ ናይ ልቓሕ ግዜኡ ዛዚሙ ናብ ማንሲቲ ዝምለስ ኮይኑ ባርሳ ደጊማ ክተለቅሖ ዘቕረበቶ ሕቶ ብክለቡ ማንሲቲ ተቐባልነት ድሕሪ ምስኣን እዩ የዒንታ ናብ ጀረሚ ፍሪምፎንግ ኣቢላተን ትርከብ። ፍሪምፎንግ ኣብ ናይ ሌቨርኩሰን ውዕል 40 ሚልዮን ዩሮ መልቀቒ ዋጋ ኣለዎ። ብብርክት ዝበላ ክለባት ፕሪምየር ሊግ ዝህደን ዘሎ ፍሪምፎንግ ናብ ባርሳ ክሰጋገር ዘለዎ ተኽእሎ ብሰንኪ ብታ ክለብ ተኸሲቱ ዘሎ ቁጠባዊ ውድቀት ትሑት እዩ። ንሊቨርፑል ተረኺቡ ዘሎ ኣርነ ስሎት ብመሳርዕ ጋንትኡ ንምትዕርራይ ኣብ ዝሰርሓሉ ዘሎ ኮሎምቢያዊ ናይ ክንፊ ተጻዋታይ እታ ክለብ ሉዊስ ዲያዝ ምስ ወከልቲ ባርሴሎና ክዘራረብ መደብ ምሓዙ ተገሊጹ። ወከልቲ ባርሳ ኣብ ልዕሊ ዲያዝ ልዑል ኣድናቖት ዘለዎም ኮይኖም ሉዊስ ዲያዝ ንውድድራት ኮፓ ኣሜሪካ ኣብ ሕቡራት መንግስታት ኣሜሪካ ኣብ ዘለወሉ እዋን ኣብ ሕቡራት መንግስታት ኣሜሪካ ከዘራርብዎ መደብ ሒዞም ኣለዉ። ብተወሳኺ ንሓለፍቲ ሊቨርፑል ሕማም ርእሲ ኮይኖም ዝቐነየ ዜና ስዑዳዊት ክለብ ኣልነስርን ሓለቓ ጋንታ ሊቨርፑል ጂርጂር ቫንዳይክ ንምፍራም ትንቀሳቐስ ኣላ ዝብል ኮይኑ፣ እንተኾነ ኣልነስር ካብዚ መስርሕ ንግዜኡ ተኣልታ ምህላዋ ብሓለፍቲ ሊቨርፑል ቅሳነት ዝህብ እዩ። ቫንዳይክ ምስ ሊቨርፑል ዘለዎ ውዕል ዝመጽእ ዓመት ስፖርት ዝዛዘም ኮይኑ ምስ ሊቨርፑል ብጉዳይ ኮንትራት ዝኾነ ዝርርብ ኣየካየዱን ዘለዉ። ኣልነስር ነዚ ዝመጽእ ክራማት ውዕሉ ዘብቅዕ ቫንዳይክ ብዝወሓደ ወጻኢታት ኣብ ጥሪ ወይ ዝመጽእ ክራማት ብናጻ ከተፈርመሉ ትኽእል መንገድታት ኣብ ምንዳይ ተጸሚዳ ኣላ። ትማሊ ብዝተኻየደ መኽፈቲ ውድድራት ኮፓ ኣሜሪካ ኣርጀንቲና ንካናዳ 2 ብ0 ረቲዓታ። ኣብዚ ጸወታ ንኣርጀንቲና ዝመዝነት ሓለቓ ጋንታ መሪሕዋ ዝኣተወ ሊዮኔል መሲ ብዙሕ ክብረ ወሰናት እዚ ውድድር ሰይሩ ኣሎ። ትማሊ መበል 35 ናይ ኮፓ ኣሜሪካ ውድድር ዘካየደ ሊዮኔል መሲ ኣብ ታሪኽ እዚ ውድድር ዝበዝሐ ጸወታታት ዘካየደ ተጻዋታይ ብምዃን ክብረ ወሰን ሒዙ ኣሎ። ብተወሳኺ ብጸወታ ንሸቶ ላውታሮ ማርቲነዝ ዝሃንደሰ ሊዮኔል መሲ በዛ ቀረብ ተሓጊዙ ኣብ ዓበይቲ ኣህጉራውያን ውድድራት ኮፓ ኣሜሪካ፣ ዋንጫ ዓለምን 26 ሸቶታት ከቑጽር እንከሎ 28 ቀረብ ሸቶ ድማ ንደቂ ጋንትኡ ኣበርኪቱ ኣሎ። ሜሲ ብድምር 54 ድምር ሸቶን ቀረብን ብምድላው ልዕሊ ማንም ተጻዋታይ ይስራዕ። ብተወሳኺ መሲ ኣብ ሸውዓተ ተኸታተልቲ ውድድራት ኮፓ ኣሜሪካ ዝተሰለፈ ፈላም ኣርጀንቲናዊ ዝብል ክብሪ ብስሙ ክጸሓፍ ከሎ፣ ኣብ ሸውዓተ ዝተፈላለዩ ውድድራት ኮፓ ኣሜሪካ ቀረብ ሸቶ ብምግባር እውን ብቐሊሉ ዘይስበር ክብረ ወሰን ኣመዝጊቡ ኣሎ። ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና መደብ እዚ እዩ ነይሩ። በቲ ዘቕረብናዮ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና፣ ብዛዕባ መደባትና ዘለኩም ርእይቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር። ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓቱ ክበጽሓኩም ድማ ሳብስክራይብ፣ ሼር፣ ላይክ ኣይትረስዑ እንዳበልና ብምክትታልኩም ኣዚና ነመስግን።